ልብ-ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ህዋ፣ ሃመማ ደኣ ተባዕታይ ምዃኑ ከመይ ጌርካ ፈሊጥካዮ? ሓተተ ኩራራ ተገሪሙ። እዋ፣ እተን ደቂ ኣንስትዮ ደኣ ንዋልካ እንዶ ኩላተን ኣብቲ መስትያት ዓሲለን። ምስ በሎ፣ እንደገና ኩላቶም ካዕካዕ ኢሎም ሰሓቑ እሞ፣ ማማ ብርኽቲ እውን ኪርኪር ኢላ ምስኣቶም ድሕሪ ምስሓቕ፣ ዋይ፣ ኣቱም ደቀይ፣ ካን ደቂ ኣንስትዮስ መስትያት እየን ዝፈትዋ ኢልኩምና? ወይ ጉድ! ናብ መስትያት ከይድና ምኩሓሓልና እኮ ንዓኻትኩም ክንጽብቐልኩም ኢልና ኢና። በለቶም ናብቲ ሃመማ መሊኡ ዝነበረ መስትያት ኣርማድዮኣ እናጠመተት። ኩራራን ወዲ ረዛንን ዝርከብዎም መንእሰያት ኣስመራ ጽቡቕ እናተዘናግዑ ከለዉ ኸኣ፣ ሓደ ቀይሕ ቀጢን ወዲ ኣብቲ ሽዑ ግዜ ካብቲ ኣብ ኣብያተ መስተ ዝዕለል ዕላላት ለቒሙ ናብ ድራማ ብምቕያር፣ ኣብ መዕጸዊ ቤት ትምህርቲ ኣስመራ ንምርኢት ኣብ መድረኽ ድራማ ዘቕርቦ ዝነበረ መንእሰይ ሓንከስ እናበለ ክኣቱ ኩራራ ኣቐዲሙ ረኣዮ እሞ፣ ሃለው፣ ሃለው፣ ኣታ ጀምዓ፣ ጥንቅቕ ደኣ ንበል፣ ሰራቒ ዘረባ መጺኡና ኣሎ። በለ ዓው ኢሉ። እቲ ሰራቒ ዘረባ ዝተባህለ ደራሲ እውን ንዕኡ ምዃኑ ፈሊጡ ፍሽኽ እናበለ ንኽልቲኤን ኣእዳዉ ንላዕሊ ዘርጊሑ፣ ሰላማት የሕዋት፣ ኢሉ ኣብ ሓደ ጸግዒ ኮፍ በለ። ኩራራን ወዲ ረዛንን ክሳዕ ሰዓት ሕላፍ፣ ማለት ፍርቂ ለይቲ ዝኣክል፣ ብሓባር ኣብኡ ክዘናግዑ ኣምሰዩ። ስማዕ ኩራራ ዓርከይ፣ ጽባሕ ንግሆ ኣላኦቶ ኣብ ባር ኢትዮጵያ ክንራኸብ ኢና፣ በሎ። ኣብ ባር ኢትዮጵያ ደኣ እንታይ ኣሎና? ሓተተ ኩራራ። ንመቶ ኣለቃ ተሾመ ደልየዮ ስለ ዘለኹ፣ ንግሆ ናብ ካልኣይ ፖሊስ ጣብያ ከይደ ክረኽቦ ኣለኒ፣ በሎ ወዲ ረዛን የማናይ ኢድ ኩራራ ዓቲሩ ቅድሚ ናብ ገዝኦም ምፍልላዮም። ኮይሶም ወዲ ረዛን ዓርከይ፣ ኣነ ካብ ኣለሰተ ጀሚረ ኣብኣ ኮፍ ኢለ ኣለኹ። ኮይስ፣ ኮይስ በቃ፣ ቻው በል፣ ጽባሕ የራኽበና። ቻው ወዲ ረዛን ዓርከይ፣ ተባሃሂሎም ተፈላለዩ። ልቢ ወለድ ዛንታ ወዲ ረዛን መበል 55 ክፋል። ኩራራ ነታ ብወገን ቤተ ጊዮርጊስ ተቐልቂላ ንላዕሊ ገጻ ክሳብ ትድይብ፣ ነቲ ሙሉእ ለይቲ ክነፍስ ዝሓደረ ቆራሪ ንፋስ ዘይሰዓረት ጸሓይ ንግሆ ጸጸኒሑ ክሳዱ ጠውዩ እናጠመተ ኣብ ኣፍ ደገ ባር ኢትዮጵያ ደው ኢሉ ክጽበ ጀመረ። እታ ለቢስዋ ዝነበረ ረቃቕ ጎልፎኡ ነቲ ብኽልተ ጎድኑ ኣትዩ ዘስቕስቖ ዝነበረ ቁሪ ወጋሕታ ክትከላኸለሉ ስለ ዘይከኣለት ከኣ ኣንቀብቀበ፣ ማለት ብቁሪ ኣንቀጥቀጠ። ኢሂታ ኩራራ፣ ባራ ዲኻ ሓዲርካ? በሎ ወዲ ረዛን ብቁሪ ከንፈርፍር ምስ ጸንሖ። ኢሂ፣ እንታይ ደኣ ተጨባቢጥካ ደኣ? ቆሪረ ያኸ፣ ማራ ቁሪ ኣሎ። ሰዓት ክንደይ ዲኻ ናብዚ መጺኻ? ቅድሚ ጸሓይ ምውጻእ ያኽ። ህዋ፣ እንታይ ኣለካ ደኣ ሰባሕ ገስጊስካ እሞ? እንድያሞ በል ንቕድም ኣብዛ ባር ሻሂ ንስተ። ብምባል ወዲ ረዛን መሪሕዎ ናብታ ኣብ ቅድሚኦም ዝነበረት ባር ኢትዮጵያ ኣተወ። ኣታ ወረ እዚ ዋርድያ ናይዛ ጣብያ ኣብዚ ደው ኢሉ ምስ ረኣየኒ ዘሪጡ ግዲ ኮይኑስ ፈጢጡ እናጠመተኒ ኣዒንቱ ካባይ ኣየለየን ጸኒሑ። ህዋ፣ ኣብ ቅድሚኡ ተገቲርካ ደኣ ፈርሕዎ። ኣነ እኮ ናይዛ ባር እዚኣ ኣይትርድኣንን እያ። ኣብ ኣፍ ደገ ጣብያ ባር ከፊቶምሲ መን መጺኡ ይሰትየሎም ወደይ? ኢትዮጵያውያን ይኾኑ። ኣታ ኩራራ፣ ነዛ ሻሂኻ ብኣፍካ ዘይኮንካስ ብኢድካ እምበር ክትሰትያ ደሊኻ? ሓቒፍካ እምበር ክትድቅስ ደሊኻ? ስተይ ኣባ! በሎ ወዲ ረዛን ነተን ብቁሪ ከትከት ዝብላ ዝነበራ ኣእዳዉ ከማሙቕ ውዑይ ሻሂ ዝመልአት ብርጭቆኡ ብኽልተ ኣእዳዉ ዓቲሩ ዝጸሉ ዝነበረ ኩራራ። ኣታ ማራ እንድየ ቆሪረ ያኸ። ደሓር ከኣ ንስኻ እውን ሽወያ ደንጒኻኒ ኢኻ። ንስኻ ኢኻ ቀልጢፍካ እምበር ኣነ ኣይደንጎኻን ኩራራ ዓርከይ። ዋይ፣ ኣታ ወዲ ረዛን ዓርከይ፣ ሕጅስ ሓንቲ ሓፋስ ሑርማ እያ ተድልየኒ ነይራ ያኸ። ሕቑፍ ኣቢላ ኸ ከመይ መማሙቐትኒ መስለካ። ኣታ ወዲ፣ ምስኣተን ዘሎ ረስኒ እኮ ክንዲ 10 ኮቦርታ እኮ እየ። በለ ኩራራ ናብተን ብድሕሪ እቲ ባር ዝነበራ ክልተ ኣዋልድ ኣሳሰይቲ ናይቲ ባር ክሳዱ ጠውዩ እናጠመተ። እሞ ካብዚኣተን ዶ ሓንቲ ክጽውዓልካ? ሓተቶ ወዲ ረዛን ፍሽኽ ኢሉ። ባእ፣ እንታይ ትላገጽ ኣለኻ ወዲ ረዛን? ንስኻ ተጸዊዕኻያ እንዳ እሞ ዝኣብያ ድዩ መሲልካ? ብጉያ መጻ እምበር። ኣብያነን ኢልካን? ፈጺመ። እሞ ክንፍትን ዶ? ኢድካ ሓፍ ተቢልካ ጥራይ ክልቴና ጎያ ክመጻ እየን። በቲ ድሕሪ ባር ኮይነን ዝሰርሓ ዘለዋ ድዩ መሲልካ? ህዋ፣ እንታይ ደኣ ገብራ? ንኣኻ ጥምታ። ሽይፈን እንዶ። በሎ ኩራራ እናስሓቐ። ደሓን እሞ ኩራራ ዓርከይ፣ ካብ ቆረርካስ ንደገ ኣይትውጻእ። ኣብዚኣ ቀስ ኢልካ ሻሂኻ እናሰተኻ ጽንሓኒ። ኣነ እናጎየ ኸይደ ተሾመ ተድልዩ ሓቲተ ክመጽእ እየ። ኢልዎ ተበገሰ ወዲ ረዛን። ህዋ፣ እሞ ንዓባ ነቕድም ካብዘን ሓራሙ ንሓንቲ ጸውዓለይ፣ ክዕልል ክጸንሕ ኣነ ኸኣ። በሎ ኩራራ ብኢዱ ሒዙ። ምስዚ ወዲ ከላልየክስ ክንደይ ተኸፍልኒ? ኢሉ ክድልል እዩ ደልዩ። ባእ፣ ኣታ ባዕልኻ ዘይጽዋዕታ ኩራራ? ኣታ ኣነ ጸዊዐየን ዝመጻ ተኾይነን ደኣ እሞ ንምንታይ ንዓኻ ሓተካ ኣለኹ? ስኢልካ እንዶ ግዳ ንሓደየን ጸውዓለይ። በሎ ኩራራ ናብተን ኣዋልድ እናጠመተ። ኢደይ በል ፈንወኒ ሕራይኽ። ብምባል ወዲ ረዛን ኢዱ ንላዕሊ ሓፍ ምስ ኣበለ፣ ከምቲ ኩራራ ዝበሎ ክልቲኤን ብሓንሳብ ተበገሳ። ጸኒሐን ግን ንሓድሕደን ተጠማሚተን ሓንቲ እናሰሓቐት ምስ ተመልሰት፣ እታ ሓንቲ መጽያ፣ ኣቤት፣ እንታይ ክሰምዓኩም? በለቶም። ነዚ ዓርከይ ስምዕዮ ዝሓፍተይ፣ ኣነ ግን ኣብዚ ፖሊስ ጣብያ በጺሐ ክመጽእ እየ። ኢልዋ መልሲ ከይተጸበየ እናጎየ ኸደ ወዲ ረዛን። ምስቲ ኣብ ኣፍ ደገ ዝጸንሖ ቀፊር ማለት ዋርድያ ተረዳዲኡ ኸኣ ናብ ውሽጢ እቲ ካልኣይ መደበር ፖሊስ ኣተወ። ትኽ ኢሉ እውን ናብ ቤት ጽሕፈት መቶ ኣለቃ ተሾመ ኣምርሐ። መቶ ኣለቃ ተሾመ ምስ ረኣዮ፣ ወዲ ረዛን፣ እንዴት ነህ? ግባ፣ ግባ። ወዲ ረዛን፣ ከመይ ትኸውን? እቶ። ብምባል ኮፍ ንኽብል ሓበሮ። ወዲ ረዛን መምጽኡ ምኽንያት ኣሕጽር ኣቢሉ ምስ ሓበሮ ድማ፣ ሕራይ ደሃን፣ ጸገም የለን። በሎ መቶ ኣለቃ ተሾመ ዝወሃቦ ገንዘብ ብኣግኡ ገሚቱ ፍሽኽሽኽ እናበለ። ወዲ ረዛን ቆጸርኡ ምስ መቶ ኣለቃ ምስ ኣሳለጠ እናሰሓቐ ናብቲ ካፑቺኖ ኣዚዙ ሽጋራ እናትከኸ ዝጽበዮ ዝነበረ ዓርኩ ተመልሰ። ሰላሊጡ ኣሎ ኩራራ ዓርከይ፣ ጨብጦ እስከ። ኢሉ ብየማናይ ኢዱ ኣብ ተቐልጢፉ ዝዘርግሓሉ ኢድ ኩራራ ብምግጫው ጣዕ ኣበሎ። ሰሊጡካ? ሓተተ ኩራራ ጉዳይ ወዲ ረዛን እንታይ ከም ዝነበረ ከይፈለጠ። ኦይ ኣኽ፣ ሓሪፍ ወዲ ረዛን ዓርከይ፣ ኣነ እውን ኣሳሊጠ ኣለኹ። በሎ ኩራራ እውን ፍሽኽሽኽ እናበለ። ዋ፣ እንታይ ኣሳሊጥካ? ሓተተ ወዲ ረዛን። ነዘን ሓራሙ ንኽልቲኤን ቆጺረየን ኣለኹ። ዋ፣ እንታይ ኢልካ ቆጺርካያ እንዳ ወደይ? ኣታ ወዲ ረዛን ዓርከይ፣ እንታይ ኢልካ ድዩ ንሕሩማ ዝቑጸር ያኸ? ኣታ ኩራራ፣ ብምንታይ ቋንቋ ክዛረበካ ኢኻ ደልያ? ፈሊጥካ? ኣነ ምሳኻ ኣይከይድን እየ። ተረዲኤካ ኣለኹ እታ ወዲ ረዛን ዓርከይ። ንስኻ ብዘይካ ረዘነት ንኻልእ ጓል ከም ዘይትደሊ ኣጸቢቐ እፈልጥ እየ። ግን ክልቴና ምሽ ኣብ ስግሬቶ ንቖጽረን። ንስኻ ሽዑ ስቕ ኢልካ ምስ ሓንቲ እናዕለልካ ትጨርም። ኣነ ኸኣ ንሓደ ነጠብስ ማለት እዩ። ብዘይ ብኣኻ ግን ዋላ ተቖጸርኮን ኣይመጻን እየ። ስለዚስ እሞ ንመዓስ ኢኻ ቆጺርካየን ዘለኻ? ንቐዳም እየ ቆጺረየን ዘለኹ። ናብ እንዳ ሓዳስ ወሲድና ሽወያ ጭሪምና ጠለል ከነብለን ኢና ወዲ ረዛን ዓርከይ። ነየነን ኢኻ እሞ ትደሊ ንስኻ? እታ ሮጋ ናተይ እያ። ሓሪፍ ውራይ ዘለዋ። በሎ ኩራራ ክምስምስ እናበለ። ኣታ ወላ ንኽልቲኤን ውሰደን ኢኸ፣ ኣነ ወላ ሓንቲ ይደልን እየ። በለ ወዲ ረዛን ኢዱ ጸጋ ኣቢሉ። ኣታ ወዲ ረዛን ዓርከይ፣ ቀስ እባ በል ከይሰምዓኻ። ደሓን ወላ ኣይትድለ። ምስዛ ቀጣን ጓል ኮፍ ኢልካ ምዕላል ግን እንታይ ጽግመካ? ተስእ በል ንኸይድ ደሓን፣ ሽዑ ንሪኦ። ብምባል መሪሕዎ ወጸ ወዲ ረዛን። ቻው በላ ጽቡቓት፣ ቀዳም ኣራኽበና፣ ኮይዞ? ኢልወን ኩራራ እውን ደድሕሪ ወዲ ረዛን ወጸ። ኣታ መዓት ሓራሙ እኮ እየ ምስ ወዲ ረዛን ከራኽበን ቃል ኣትየለን ዘለኹ። ረዘነት እምበር ሜሳ ኮይናትና ያኸ? በለ ኩራራ ነቲ ገዲፍዎ ዝኸደ ወዲ ረዛን ከርክብ እናጎየ። ኩራራ ዓርከይ፣ ሕጂ ናይ ኬፍ ሓሪፍ ቁርሲ ቆርሰከ። ብምባል ወዲ ረዛን መሪሕዎ ናብታ ኣብ ሪጋ መጃኑን እትርከብ ኩሉ ግዜ ዝምገቡላ ቤት ቁርሲ መዕረፊ ኣውቶቡስ ገጾም ተጓዕዙ እሞ፣ ወዲ ረዛን ነታ ላተርያ ንየማኑ ገዲፉ ጥሒስዋ ናብ ዕዳጋ ሓሙስ ገጹ ጉዕዞኡ ቀጸለ። ኣታ ወዲ ረዛን ዓርከይ፣ ናበይ ደኣ ኣልካ? ንዓ እባ ኣብዚ ምዕራፍ ኣውቶቡስ ንቑረስ። በሎ ኩራራ ኣብ ኣንጎሎ ሪጋ መጃኑን ደው ኢሉ ናብታ ላተርያ እናኣመልከተ። ኖ፣ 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 ኖ። ንዓናይ ደኣ ኩራራ ዓርከይ። ሎሚ ኣብ ጋርደን ሆቴል ኢና ንቖርስ። ህዋ፣ ኣብ ጋርደን ደኣ ካብ መዓስ? ካብ ሎሚ። እምባዕ፣ እንታይ ኣለዎ ድዩ? ጥዑም ቁርሲ። ህዋ፣ ኣብ ጋርደን? ኣታወ። ኮይስ በል። ገለ ደኣ ባላትካ ኮይና እምበር ንቁርሲ ኢልካስ ኣይኮንካን ትወስደና ዘለኻ ወዲ ረዛን ዓርከይ። እናበለ ደድሕሪኡ ሰዓበ ኩራራ። ኩራራ፣ ንዓኻ ዝደለኻ ኣዝዝ። ንዓይ ግን ፍሪታ ትኣዝዘለይ ኢኻ። መጻኹ። ኢልዎ ብቐጥታ ናብቶም ኣብ ጥቓቶም ቢልያርዶ ዝጻወቱ ዝነበሩ መንእሰያት ደው ኢሎም ዝርእዩ ዝነበሩ ሓደ ሓደ ሽቤት ዘር ዘበሉ ዋናት ሆቴል ኣምርሐ። ከመይ ሓዲርካ ባባ ታደሰ? በለ ወዲ ረዛን ናብቶም ኣቦ ጽግዕ ኢሉ። ሰላም ዝወደይ፣ እንታይ ክሰምዓካ? በልዎ ትኩር ኢሎም እናጠመቱ። ንሓደ ሰሙን ዝኸውን ዓራት ደልየ ነይረ። በሎም ከም ሕፍር ኢሉ ወዲ ረዛን። ጸገም የለን ዝወደይ፣ ኣብቲ ካሳ ኣላትካ እታ ቆልዓ ኺዳ እሞ ክትርእየልካ እያ። ኢሎም ናብቲ ካሳ ገጾም ኣመልከትሉ። ሕራይ፣ የቐንየለይ ከኣ። ኢልዎም ምስ ረዘነ ተሓቋቒፎም ዝሓድሩሉ ሆቴል ክሕዝ ናብቲ ካሳ ገጹ ኸደ ወዲ ረዛን። ሰላም ዝሓፍተይ፣ ናይ ክልተ ሰብ ዓራት እባ ንሎም ለይቲ ትረኣየለይ? በላ ወዲ ረዛን ነታ ካብ ድሕሪ እቲ ካዝና ማለት ካሳ ኮፍ ኢላ ዝጸንሓቶ ጓል ህድእ ኢሉ። ሕራይ፣ ዋጋ ንሓደ ለይቲ 5 ብር እዩ። ጸገም የለን። ኢሉ ብቐጥታ ከፈላ ወዲ ረዛን። እንካ በል፣ ኣብ ካልኣይ ፒያኖ እዩ ሕራይ። ኢላ መፍትሕ ናይቲ ዝኸፈላ ክፍሊ ረከበቶ። ሕራይ፣ ግን ንእሽተይ ሽግር ስለ ዘላትኒ እስከ ሸግረኪ። በላ ወዲ ረዛን ሽዑ ከባቢኡ እናተቖጻጸረ። ኢሂ፣ እንታይ ሽግሩ? ኣብዚ ግዜ እዚ ናይ ለይቲ ዝሰርሕ ስለ ዘለኹስ ሰዓት ምስ ሓለፈ እየ ዝመጽእ እሞ ኣብ ምእታው ጸገም ዶ የጋጥመኒ ይኸውን? ዋ፣ የጋጥመካ እወ። ሰዓት ምስ ሓለፈ ደኣ ክንዓጹ እንዲና። እወ፣ ግን ከም ገለ ግበር በጃኺ። ዋ፣ እንታይ እየ ክገብር እሞ? ኣይከኣልን እዩ። በለቶ ትርር ኢላ። በጃኺ ዝሓፍተይ ተጻገምለይ። መንግስቲ ንቑሩብ ሳምንታት ኢሉ ካብ ከረን ብስራሕ ስለ ዘምጽኣንስ ኣብዚ ከተማ መሕደሪ ዝኸውን ገዛ የብለይን። ክሳዕ ስራሐይ ወዲኤ ዝምለስ እየ ንሓጺር ግዜ ክሸግረኩም። ኢሉ እናተመሻኸነ ለመና። ንሓንቲ ለይቲ ኢኻ ምሽ ኢልካኒ ሓቀይ? በለቶ ነታ ኣቐዲማ ዝሃበቶ መፍትሒ እናጠመተት። እወ፣ ግን ክቕኒ እየ። ቀስ ኢለ ክኸፍለኪ እየ እምበር፣ ኣብ ስራሕ ተዘይሓዲረስ ነዚ ዓራት ደጋጊመ ክጥቀመሉ እየ። ጽናሕ በል ንዋና ገዛ ክሓተልካ። ሕራይ ዝብሉኒ ግን ኣይመስለንን። ኢላ ናብቶም ኣብቲ ባር በጻሕቶም ዘአንግዱ ዝነበሩ ኣቦ ኸደት። ንውሑድ ደቓይቕ ምስኦም ድሕሪ ምዝርራብ ከኣ እንደገና ናብቲ ብሃንቀውታ ዝጽበያ ዝነበረ ወዲ ረዛን ተመልሰት። እሂ ዝሓፍተይ፣ እንታይ ኢሎምኺ? ኣይከኣልን እዩ ኢሉኒ። ስለዚስ። ኣቲ መን ሽምኪ ሓፍተይ በጃኺ ገለ ግበሪ። ኣብዚ ከተማ ዝፈልጦ ሰብ ስለ ዘይብለይ እኮ እየ ዘሸግረኪ ዘለኹ። ኣነ ወላ ሓንቲ ክገብር። ክትብል ከላ ሓደ መንእሰይ ብድሕሪ ወዲ ረዛን መጺኡ። ኢታ ወዲ ረዛን፣ እንታይ ደኣ ትገብር ኣለኻ ኣብዚ? ደሓን ዲኻ? በሎ ብመንኩቡ ሒዙ። መርሓባ ዮኒ ቦይ፣ ኬፍ ያኸ? ቤላ ቤላ፣ ናይ ደሓን ደኣ? ሓተተ ዮናስ ንኽልቲኦም እናጠመተ። ኣታ ዮኒ ዓርከይ፣ ዓራት እንደ ደልየ ነይረ ያኸ። ዓራት ደልያ እንታይ ጸገም ኣለዎ እሞ? ራእየሉ እንዶ፣ ዓራት የለን ድዩ? በለ እቲ መንእሰይ ናብታ ጓል ገጹ ጠውዩ። ዓራት ደኣ ኣሎ። እሞ እንታይ ደኣ ትብልዮ ኣለኺ? ዋ፣ ንለይቲ እየ ደልየ እኮ እዩ ዝብለኒ ዘሎ። ዋ፣ ንለይቲ እምበር መዓስ ደኣ ክደልዮ ደሊኽዮ እሞ? ኖ፣ ኖ፣ ማለተይሲ ሰዓት ሕላፍ ምስ ኣኸለ እዩ ክኣቱ ደልዩ። ድሕሪ ፍርቂ ለይቲ? ሰዓት ሕላፍ ምስ ኣኸለ ደኣ በየን ጌርካ ክትመጽእ ኣታ ወዲ ረዛን ዓርከይ? ተተታሓዝካኸ? ንሱስ ጸገም የለን ዮኒ ሓወይ። ብሰላም ዘምጽኣኒ ሰብ ኣሎኒ። ናይ ዓራት ጥራይ ተጻገመለይ እምበር። ንመዓስ ኢኻ ከ ደሊኻዮ? ንሎሚ ለይቲ። በቃ ደሓን። መፍትሒ እሞ ሃብዮ፣ ለይቲ ምስ ኳሕኩሖም፣ እቶም ሰራሕተኛታት ክኸፍቱ ክሕብሮም እየ። መፍትሕሲ ሂባትኒ ኣላ። በለ ወዲ ረዛን ኢዱ ዘርጊሑ። በቃ እሞ ደሓን፣ ጸገም የለን። ግራስየ ዮኒ ዓርከይ። ሽግር የለን ወዲ ረዛን። ኮይሶም በል የቐንየለይ። ቻው ሰዓበይ። ስምዒ፣ እዚ ሕጂ ዝገበርክዮ ንባባ ኣይትንገርዮ ኢኺ፣ ሕራይ? በላ ዮናስ ነታ መሳርሕቱ ወዲ ረዛን ምስ ከደ። ሕራይ፣ ግን ባባ ታደሰ እኮ ኣይከውንን ኢሉ እዩ ኣብዩኒ ነይሩ። በለቶ ነቲ ስም ወዲ ረዛን ክትምዝግብ ገንጺላቶ ዝጸንሐት ደብተር እናዓጸፈት። ደሓን ደሓን፣ ተተዛሪቡ ባዕለይ ክዛረቦ እየ። ኢልዋ ምስ ከደ ዮናስ። ዋ፣ እዚ ወድስ እምበር ዶ ጥዑይ እዩ? ካብ ከረን እየ መጺአ ዶ ክብለኒ ዝጸንሐ? ዋ፣ ከመይ ገይሩ ደኣ ንዮናስ ፈሊጥዎ? በለት ንበይና። እዋ፣ ኣታ ወዲ ረዛን፣ ኣበይ ደኣ ጠፊኻ? ቁርስኻ ቀደም መጺኡ ዝሒሉ ያኸ? ሓቅኻ ወዶንጌ፣ ሳክት እንድያ ተኻሴሪ ዘረባ ገይራትለይ ጸኒሓ። መን ደኣሉ እዚ ቁርሰይ ከ በሊዕዎ ደኣ? ሓተተ ወዲ ረዛን ነቲ ፍርቁ ተበሊዑ ዝነበረ ቁርሱ እናጠመተ። ባእ፣ ክንደይ ዲኻ ጌርካ? ጠፊኻ እንዲኻ? ህዋ፣ እሞ ተጠፋእኹ ቁርሰይ መን በልዓለይ? በቃ፣ ምስ ደንጎኻ ደኣ ብኡ ጌርካ ዝኸድካ መሲሉንስ ክእክሎ ሓሲበ ነይረ። እንታይ ክትእክሎ ሓሲብካ ደኣ? ኣኪልካዮ እምበር። ተዘይጸጊብካ ደጊምካ ዘይትእዝዝ። ምጽጋብ ደኣ ጸጊበ። ስለ ዝጠፋእካ ግንሲ ከይምለስ ኢለ ክማወተሉ ሓሲበ ነይረ። ክላእ፣ ስቕ በል ያኸ። ተትጸግብ ዳ ቁርሰይ ፍርቂ ብጺሕካያ ጸኒሕካ። ይኣኽለካ፣ እታ ወዲ ረዛን ዓርከይ። እንታይ ክትገብር ኢኻ ኸ ናብታ ካሴረ ኬድካ ደኣኸ? ስማዕ ኹራራ ዓርከይ፣ ይስለጠና ይስለጠኒ ስለ ዘይፈለጥኩ እየ ዘይነገርኩኻ እምበር፣ ሎሚ ለይቲ ንረዘነት ካብ ገዛ ኣውፅኤ ኣብዚ ሆቴል ከሕድራ ሓሲበ ኣለኹ። ህዋ፣ ከመይ ጌርካ ደኣ ብለይቲ ካብ ገዛ ኣውፂእኻ ባራ ከተሕድራ? ሓተተ ኩራራ ተገሪሙ። ሓደ ሽጣራ ምሂዘ ኣለኹ። እንታይ ሽጣሩ ወደይ? ኩሉ ሰብ ምስ ደቀሰ፣ ማለት ሰዓት 1 ወይ ሰዓት 2 ናይ ለይቲ ምስ ኮነ፣ ምስ ሞታ ኣለቃ ተሾመ ኸድና ካብ ገዛ ኣውፂእና ክንምጻ ኢና። እውይ! እዚ ግን ሓደገኛ እዩ ወዲ ረዛን ዓርከይ። በሎ ኩራራ ብኣሉታ ርእሱ እናነቕነቐ። ሓደገኛነቱ ይርዳእኒ እዩ ኩራራ ዓርከይ። ግን ከኣ ካልእ ኣማራጺ የብልናን። ፋዘር ኣማራ እዩ ተታሒዙና ዘሎ። ኣታ ታይ መሲቡ እዩ ወደይ? ከምቲ ናይ ዋርድያ ጌርና ንፋዘራት ዘይነድርቦ እታ ወዲ ረዛን ዓርከይ? ኣይከውንን እታ ኩራራ ዓርከይ። ብኡ እኳ እዚ ኩሉ መሲባ ዝረኸብና ደኣ እሞ ንኣቦ ረዘነት ሃሪምናዮ ደኣ ከጥፍኡና እዮም። ገና ከማን ንዓኻ ይደልዩኻ እዮም ዘለዉ። ክትጥንቀቕ ኣለካ እታ ወዲ። ክላ፣ ታዲኦም ከይገብሩ ያኸ? እንተ መሲጎምነኸ ጸገም የለን። ኣሎ ቀጣን ኢለ ሕርር ከብሎም እየ ቅሰን ጥራይ። በሎ ኩራራ እናስሓቐ። ኖ፣ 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 ኩራራ ዓርከይ። ኣቕሊልካ ኣይትርኣዮ እዚ። ኣይትፍራሕ ወዲ ረዛን ዓርከይ፣ ከም ምሕላፉ እዩ ዝሓልፍ። በል እስከ ደሓን ኣብኖ ፊልጶስ ባዕሉ ይሓግዝካ ወዲ ረዛን ዓርከይ። ኣሜን ኩራራ ዓርከይ። እዛ ምስጢር ግን ከይትሞልቆካ ተጠንቀቕ ኢኻ ኩራራ ዓርከይ። እዋ፣ እዚ ደኣ እንታይ ተጠንቀቕ ኣድልይዎ እታ ወዲ ረዛን ዓርከይ? ቅሰን ጥራይ። ንኺድ በል። ኢሉ ብድድ በለ ኩራራ። እሞ ሎሚ ናብ ጁኒየር ኬድና ዶ ፊልም ንረ ወዲ ረዛን ዓርከይ? ዶን ዘርእስታ ማራ ሓሪፍ ናይ ኣሚት ፊልም ክትረኣያ ሎሚ። ቤላ ነይራ፣ ግን እቶም ደቂ ገዛ ባንዳ ኣይርእዩናዮም ኢኸ። እቲ ቦታ ኩሉ ሕኩሞም እንድዩ። በለ ወዲ ረዛን። ኣታ ወዲ ረዛን ዓርከይ፣ እንታይ ትዛረብ ኣለኻ? ደቂ ኣባሻውል እኮ ኢና። እሞ ንደቂ ገዛ ባንዳ ፈሪሕናስ ዝደለናዮ ፊልም ካብ ምርኣይ ክንተርፍ? ደቂ ገዛውትና እባ ከይሰምዑኻ ያኽ። ኣታ ኩራራ፣ ክልቴና እሞ ምስ ሙሉእ ገዛውቲ ከመይ ጌርና ክንካሰም ኢና? እንታይ ክልቴና ትብል? ንኺድ ንጀምዓ ንንገሮም። በቃ፣ ካብ ሎሚ ንደሓር ደቂ ገዛ ባንዳ ከም ዘይደፍሩና ቀጺዕና፣ ደቂ ኣባሻውል ኣርሑ ናይ ኣስመራ ምዃንና ብግብሪ ከነርእዮም ኣለና። ኣነ ሕጂ ንዝረኸብክዎም ደቂ ገዛውትና ከኣኻኽቦም እየ። ንስኻ ኸኣ ኺድ ንጀምዓ ኸኣ ኣክቦም። ሽዑ ኣብ ማርካቶ ተራኺብና ብሓንሳብ ናብ ገዛ ባንዳ ንድይብ። ኮይስ በል ኩራራ ዓርከይ። ሓቅኻ ሎምስ ሓንቲ እያ ከተፍልጥ ኣለዋ። ኣነ ንኹሎም ካርወሻ ማርካቶ ኣኪበዮም ክጸንሓካ እየ። ንስኻ ኸኣ ንኹሎም ደቂ ኣባሻውል ሒዝካ ምጻእ።